ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ንግሆ ኣብ ቁርሲ ሰዓት እንተበሊዕኹሞም ንሰውነትኩም ንጥዕናኹም ኢቭን ንውዕለኹም እውን ብጣዕሚ ዝጠቕሙኹም እስካብ 7 ዝፅግዑ ዓይነታት ምግቢ ክንርኢና። ብፍላይ ድማ እዘን ምግብታት ንግሆ ኣብ ቁርሲ ሰዓት ናይ ምብላዕ ልምዲ እንተሕዲርኩም ኣብ ዝተፈላለዩ ክፋላት ሰውነትኩም ብጣዕሚ ልዑል ጥቕሚ ትርኢሎም ኢኹም። ብፍላይ ምስ ቆርበት ምስ ጨጉሪ ዕብየት ተታሒዙ ከምኡ እውን ንጥዕናኹም ልዑል ጥቕሚ ዝህቡ እዮም። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ተምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ኣብ ቁርሲ እንተበሊዕኹሞ ዝምረፅ ምግቢ ብሉቤሪ እዩ። ብፍላይ ብሉቤሪ ንቆርበትኩም ጽባቐ ንቆርበትኩም ጥዕና ብጣዕሚ ልዑል ጥቕሚ ዘለዎ እዩ። ብፍላይ ሙሉእ መዓልቲ ኣብ ፀሓይ ውዒልኩም ስራሕ ትሰርሑ ሰባት ምስ ናይ ፀሓይ ጨረር ተታሒዙ ቆርበትኩም ንኸይጉዳእ ዝከላኸለልኩም እዩ። ኣብ ብሉቤሪ ፖሊፍነስ ንብሎ ኒውትረንት ኣሎ። እዚ ፖሊፍነስ ንብሎ ምስ ናይ ፀሓይ ብርሃን ምስ ናብራ ምስ ኣመጋግባ ተታሒዙ ቆርበትኩም ንኸይጉዳእ ዝከላኸለልኩም ኒውትረንት እዩ። ከም ዝፍለጥ ቆርበትና ብዝተፈላለዩ ምኽንያታት ክጉዳእ ይኽእል እዩ። ብፍላይ ፈፀጋ ምውፃእ ቆርበትኩም ኣብ ዘይዕድሚኡ ምእራግ የጋጥመኹም እዮም። እዚኦም ድማ ምስ ናብራ ምስ ኣመጋግባ ምስ ናይ ቆርበት ጥንቃቐ ምስ ዘይምግባር እውን ከምኡ እውን ካብ ካልኦት ነገራት ተታሒዞም ዝመፁ እዮም። ነዚ ዝከላኸለልኩም ድማ እቲ ቀዳማይ ምግቢ እዩ። ሓደ ሰባት ብዝተፈላለዩ ቅብኣታት ከማሕሽዎ ይምኩሩ እዮም። ኮይኑ ግና ዘላቐ ለውጢ ኣይተምፁን። ክትገብርዎ ዘለኩም እቲ ቀዳማይ ነገር ኣመጋግባኹም ምምሕያሽ እዩ። ንኣብነት ንብሉቤሪ ወይ ድማ ናይ እንጆሪ ዓይነት ተኽሊ ኣብ ቁርሲ ሰዓት ምብላዕ ክትለምዱ ኣለኩም። እዚ ድማ ንቆርበትኩም ንጥዕናኹም ጥቕሚ ዝህበኩም ከም ዝኾነ ክትፈልጡ ኣለኩም። ንብሉቤሪ ብክልተ መንገዲ ክትበልዕዎ ትኽእሉ ኢኹም። እቲ ቀዳማይ ንግሆ ኣብ ቁርሲ ሰዓት ምስ ርግኦ ጥሒንኩም ምብላዕ ትኽእሉ ኢኹም። እቲ ካልኣይ ድማ ከም ሰላጣ ጌርኩም ምስ ሰላጣ እውን ሓዊስኩም ንብሉቤሪ ወይ ድማ እንጆሪ ዝመስል ተኽሊ ክትበልዑ ኣለኩም። ኣብ መበል ካልኣይ ንሪኦ ምግቢ ድማ እንቋቑሖ እዩ። ብዙሕ ሰብ እንቋቑሖ ኣብ ቁርሲ ሰዓት ናይ ምብላዕ ልምዲ ኣለዎ። እዚ ጽቡቕ ልምዲ እዩ። እንቋቑሖ ልዑል መጠን ቫይታሚን ዲ፣ ፕሮቲን፣ ኣሚኖ ኣሲድ ከምኡውን ዝተፈላለዩ ኒውትረንትስ ኣለዎ። ብፍላይ እዞም ኣሚኖ ኣሲድን ፕሮቲንን ኣብ ቆርበትና ዝርከቡ ንዝሞቱ ሴላት ብሓድሽ ንኽትክኡ ናይ ምግባር ስራሕ ይሰርሕ እዩ። ካብዚ ብተወሳኺ ድማ ፕሮቲን ንናይ ጽፍርኩም ዕቤት ናይ ጨጉርኩም ዕቤት ንቆርበትኩም ጽባቐ ብፍላይ ድማ ናይ ቆርበት ምፍሕሻው ኣብ ዘይ ዕድመኹም ቆርበትኩም ንኸይሸብሸብ እውን ንምክልኻል ልዑል ጥቕሚ ዘለዎ እዩ። ካብዚ ብተወሳኺ እውን ድማ ቫይታሚን ዲ ንረኽበሉ ስለ ዝኾንና ቫይታሚን ዲ ድማ ብናይ ፀሓይ ጨረር ቆርበትኩም ንኸይጉዳእ ናይ ምክልኻል ስራሕ ይሰርሕ እዩ። ኣብ መበል ሳልሳይ ንሪኦ ድማ ስፒናች ወይ ድማ ሓምሊ ዝመስል ቆፅሊ ስፒናች ንብሎ ብፍላይ ቫይታሚን ሲ፣ ቫይታሚን ኢ፣ ቫይታሚን ኬ ይርከቦ እዩ። እዚኦም ድማ ዓርሶም ክኢሎም ልዑል ጥቕሚ ዝህቡ እዮም። ቫይታሚን ሲ ጽቡቕ ልስልስ ዝበለ ቆርበት ንኽህልወኩም ዝገብር እዩ። ቫይታሚን ኢን ቫይታሚን ኬን ድማ ናብ ቆርበትኩም እኹል ደም ንኽበፅሕ ዝገብሩ እዮም። እዚኦም ድማ ንቆርበትኩም ብጣዕሚ ኣድላይ ከም ዝኾኑ ክትፈልጡ ኣለኩም። ካብዚ ብተወሳኺ ድማ ኣብ ቆርበትኩም ጸለምቲ ትኩትኳዓት ንኸይወፁ ናይ ምክልኻል ስራሕ እውን ዝሰርሕ እዩ። ስለ ዝኾነ ንግሆ ኣብ ቁርሲ ሰዓት ስፒናች ክትበልዑ ክሕብረልኩም ይደሊ። ኣብ መበል ራብዓይ ንሪኦ ምግቢ ንግሆ ካብ ምድቃስኩም ተሲኹም ኣብ ቁርሲ ሰዓት ክትበልዕዎ ዘለኩም ድማ ኣቮካዶ እዩ። ኣቮካዶ ልዑል መጠን ሞኖሳቹሬትድ ፋቲ ኣሲድ ይርከቦ እዩ። እዚ ድማ ብፍላይ ቆርበትኩም ኣብ ዘይዕድሚኡ ንኸይኣርግ ዝከላኸል እዩ። ካብዚ ብተወሳኺ ድማ ምስ ናይ ኣየር ኮንዲሽን ተታሒዞም ናይ ኣየር ኮንዲሽን ምልዋጥ ከጋጥም እንተሎ ቆርበትኩም ንኸይጉዳእ ዝከላኸለልኩም እዩ። ብጨረር ቆርበትኩም ንኸይጉዳእ ዝከላኸል እውን እዩ። ካብዚ ብተወሳኺ ድማ ኣቮካዶ
ቫይታሚን ኢ፣ ቫይታሚን ዲ፣ ቫይታሚን ኤ ከም ዘለዎ ዝፍለጥ እዩ። እዚ ድማ ብፍላይ ንኮላጅን ምህርቲ ብጣዕሚ ዝጠቅም እዩ። ኮላጅን ንብሎ ንቆርበትኩም ልዑል ጥቕሚ ዝህብ እዩ። ኮላጅን ኣብ ሰውነትኩም ብልዑል መጠን ብዝተፈጠረ ቁፅሪ ቆርበትኩም ጥዕኑ ዝሓለወ ንክኾንን ጽባቕኡ ሓልዩ ንኽጸንሕ እውን ዝሕግዘኩም እዩ። ስለዚ ኣቮካዶ ልዑል ጥቕሚ ከም ዘለዎ ብምፍላጥ ንግሆ ኣብ ቁርሲ ሰዓት ክትበልዕዎ ኣለኩም። ቆርበትኩም ንኸይጉዳእ ዝተፈላለዩ ቅብኣታት ካብ ትጥቀሙ ኣመጋግባኹም ከተማሕሹ ኣለኩም። ንኣመጋግባኹም ዝምችው ድማ እዞም ምግብታት ዝኣሰብልኩም ዘለኹም ምግብታት ማለት እዩ ክትጥቀሙ ኣለኩም። ኣብ መበል ሓምሻይ ንሪኦ ንግሆ ካብ ምድቃስኩም ተሲእኹም ኣብ ቁርሲ ሰዓት ክትበልዕዎ ዘለኩም ምግቢ ድማ ናይ ብሉቤሪ ርግኦን ኣቮካዶን ጁስ ክኸውን ኣለዎ። ኣብ ሓደ ጌርኩም ጥሒንኩም ንግሆ ምስታይ ብሉፅ ጥቕሚ ትረኽብሉ ኢኹም። ነዚ ጁስ ማለት እውን ናይ ብሉቤሪ ርግኦ ኣቮካዶን ተጣሒኖም ዝርከብ ጁስ እንተሰቲና ንረኽቦ ጥቕሚ እንታይ እዩ ክትብሉ ትኽእል ኢኹም። ቫይታሚን ኢ፣ ቫይታሚን ሲን ኣንቲ ኦክሲዳንትን ኣብ ሓደ ጁስ ኣብ ሓደ ግዜ ክትረኽብዎም እንተለኹም ቆርበትኩም ጥዕኑ ዝሓለወ ንክኸውንን ንጥዕናኹም ብጣዕሚ ዝገርም ጥቕሚ ክትረኽብሉ ስለ ትኽእሉ እዚ ጁስ እዚ እውን ንግሆ ኣብ ቁርሲ ሰዓት ክትሰትይዎ ኣለኩም። ኣብ መበል ሻድሻይ ንሪኦ ንግሆ ክንበልዖ ዘለና ምግቢ ድማ ሽኮር ድንሽ እዩ፣ ወይ ድማ ብእንግሊዝኛ ስዊት ፖታቶ ንብሎ ማለት እዩ። ሽኮር ድንሽ ብስትረስ ወይ ድማ ብጭንቀት ቆርበትኩም ንኸይጉዳእ ናይ ምክልኻል ስራሕ ይሰርሕ እዩ። ብፍላይ ድማ ደቂ ኣንስትዮ ዕድመኽን ካብ 40 ዓመት ንላዕሊ ዝኾንክን ደቂ ኣንስትዮ ብስትረስ ቆርበትክን ንኸይበላሸው ማዳ ፈፀጋ ኣብ ገጽክን ንኸይወፅእ ዝከላኸለልክን እዩ። ሽኮር ድንሽ ካብዚ ብተወሳኺ ድማ ልዑል መጠን ቫይታሚን ሲ ዘለዎ እዩ። እዚ ድማ ሰውነትኩም ሕማም ናይ ምክልኻል ዓቕሙ ብልዑል መጠን ንኽውስኽ ይሕግዘኩም እዩ። ስለዚ ንግሆ ኣብ ቁርሲ ሰዓት ንሽኮር ድንሽ እውን ምብላዕ ብሉፅ ጥቕሚ ክትረኽብሉ ዝሕግዘኩም እዩ። ኣብ መበል ሻውዓይን ናይ መወዳእታን ንሪኦ ንግሆ ኣብ ቁርሲ ሰዓት እንተበሊዕኹሞ ንሰውነትኩም ዝገርሙ ጥቕምታት ዝህበኩም ምግቢ ድማ ኮሚደረ እዩ። ካብ ኮሚደረ ቫይታሚን ቢ ንረክብ ኢና። ኣብ ኮሚደረ ንረኽቦ ቫይታሚን ዲ ቆርበትኩም ቀልጢፉ ንኸይዓርግ ናይ ምክልኻል ስራሕ ይሰርሕ እዩ። ብፍላይ ኣብ ዕድመ ንእስነትኩም ቆርበትኩም ዝኣረገኩም ዝተሸብሸበኩም ሰባት ኮሚደረ ንግሆ እንተትበልዑ ይምረፅ። ነዚ ናይ ምክልኻል ስራሕ ስለ ዝሰርሕ እዞም 7 ምግብታት ንግሆ ኣብ ቁርሲ ሰዓት እንተትበልዕዎም ይምረፅ። እዞም 7 ምግብታት እንተበሊዕኹም ወዝ ዘለዎ ጥዕኑ ዝሓለወ ቆርበት ንኽህልወኩምን ንጥዕናኹም ልዑል ጥቕሚ ዝህበኩምን ስለ ዝኾነ ነዞም 7 ምግብታት ክትበልዕዎም እንዳሓበርኩ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሕትት። መደብና ናብ ብዙሓት በፂሑ ተመህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእይቶኹም ቻነልና ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።